ኣብ ግንባርክ ዝነበረ ፀጉሪ ንድሕሪት እናኣተወ ተቸጊርክ ዶ ትኾኒ? ግንባርኪ ብሻሽ፣ ብጄል ወይ ብዝተፈላለዩ ኬሚካላት ንምሽፋን ትቃለሲ ሰልቺክዶ? እዚ ቪድዮ ንዓኺ እዩ። መብዛሕትኽን እዚ ችግር ናይ ዘርኢ እዩ ኢልክን ትሓስባ ኢኽን። እታት ከም ዘመላኽቶ ካብዚ ዝተፈለየ እዩ። ችግሩ ኣብ ኢድና እዩ። መፍትሒኡ እውን ኣብ ኢድና እዩ። ሎማዓንቲ ክባር ክሊኒክ ምኻድ ወይ መርፍእ ምውጋድ ኣየፅበየክ። ኣብ ክሽኒኺ ብዝርከቡ 3 ተፈጥራዊ ነገራት ጥራሕ እቲ ዝኣተወ ፀጉሪ መሊሱ ዘብዝሕን ናይ ፀጉሪ ሱራት ዘነቓቕሕን መገረሚ ውሁድ ከርእየኪ እየ። ኣብ ሰሙናት ውሽጢ ዝገርም ለውጢ ስለትርኢ እዚ ቪድዮ ከይትሕልፊ። ኣብ መፍትሒኡ ናብ ኣጠቓቕምኡን ቅድሚ ምኻድና ሓደ ክንፈልጦ ዘለና ዓብይ ሓቂ ኣሎ። ንምንታይ ፀጉርና ይበርሕ? ንምንታይ እዩ ኸ ናይ ቅድሚት ፀጉርና ዝሰባበረን ዝውዳእን? እዚ ሓቂ ብዝግባእ ከይተረዳእና እቲ ውሁድ ምቕባእ መድሓኒት ንምንታይ ከም ዝሰርሕ ከይፈለጥካ ስቑኢልካ ከም ምውሓጥ እዩ። ኣብቲ መእተዊ ከም ዝበልክዎ መብዛሕቲና ካብ ዘርኢ ወይ ካብ ጀነቲክ ዝመፀ ይመስለና እዩ። ነገር ግን እቲ ሓቂ ካብዚ ዝተፈለየ እዩ። ካብ 90% ዝፅጋዕ ኣዋልድ ችግር ናይ ዘርኢ ይኮነን። ናይቲ ችግር ዋና መንቀሊ ንሕና ባዕልና ከይፈለጥናዮ ኣብ ፀጉርና ንፍፅሞ በደል እዩ። ብሳይነስ ናይ ፀጉሪ ምብራህ ችግር ትራክሽን ኢሎፕሪያ ተባሂሉ ይፅዋዕ። እዚ ማለት ኣብ ቅድሚት ዘለዉ ፀጉርታትና ካብ ናይ ካልእ ኣካል ርእስና ብጣዕሚ ልስሉስን ብቐሊሉ ዝጉድኡን እዮም። ንሕና ግን ፀጉርና ኩሉ ግዜ ውጥር ኣቢልና ንድሕሪት እንትንስራሕ በተለይ ብጣዕሚ ስጡም ቁኖ ወይም ፀጉርና ብሓይሊ ንላዕሊ እንትንስሕቦ እዞም ልስሉሳት ናይ ቅድሚት ፀጉርታትና ካብ ስሮም እናነቐልናዮም እዩ። ፀጉሪ ከም ብባዕሉ ግዜ እናበርሐ ኣይኮነን። ፀጉርና ብሓይሊ ብዝተወጠረ ቁፅሪ ናብቲ ፀጉሪ ስር ዝኸይድ ናይ ደም ዝውውር ሙሉእ ብሙሉእ ጠጠው የብል እሞ ተዘያግንዩ ድማ እቲ ናይ ፀጉሪ ምግቢ ይስእን። ስለዚ እዚ ድንቂ ውሁድ ቅድሚ ምቕባእና እዚ ዓብይ ውሳነ ክነሕልፍ ኣለና። ፀጉሪና ኣጥቢቕና መሓዝን ምውጣርን ብፍጥነት ጠጠው ክነብል ኣለና። ኣይዞኽን ሞይቶም ዝበልኩኹም ናይ ፀጉር ሱራት ብርግፅ ሙሉእ ብሙሉእ ኣይሞቱን፣ ተደፊኖም ዳኣ እምበር። እዞም ዝደቀሱ ናይ ፀጉሪ ሱራት ከመይ ብተፈጥራዊ መንገዲ ከም ንምልሶም ናይ ደም ዝውውራቶም መሊሱ ከም ነፍጥን ሕዚ ሓቢርና ንርኢ ኢና። ምንም ዓይነት ናይ ሌዘር ሕክምና ወይ ቀዶ ጥገና ወይ ናይ ኬሚካል መድሓኒት ኣየድልየና። እዚ ቪድዮ ብፅሞና ምክትታል ጥራሕ እዩ ዘድልየኪ። ሕዚ ናብቲ ተኣምራዊ ውሁድ ኣቀራርባ ንርአ። ነዚ ውሁድ ዘድልዮ 3 ተፈጥራዊ ነገራት ጥራሕ እዮም። ኣብ ክሽኒና ብቐሊሉ ንረኽቦም እዞም 3 ነገራት ዝሞቱ ናይ ፀጉሪ ሱራት ብምንቅስቓስ ሓድሽ ፀጉሪ ብፍጥነት ከቖጥቁጡ ናይ ምግባር ኣስደናቒ ናይ ተፈጥሮ ሓይሊ ኣለዎም። እቲ ሓደን ዋና ንጥረ ነገር ፍሬሽ ኣዝማሪኖ ቆፅሊ እዩ። ኣዝማሪኖ ብሳይንስ ዓለም ናይ ተፈጥሮ ሚኖክሶዲን ብምባል ይፅዋዕ። ሚኖክሶዲን ማለት ኣብ ናይ ሕክምና ውሽጢ ፀጉሪ መዕበይ ተባሂሉ ዝፅዋዕ ኣዝዩ ውፅኢታዊ መድሓኒት እዩ። ነገር ግን ናይ ባዕሉ ዝኾነ ጉድኣት ኣለዎ። ኣዝማሪኖ ግን ምንም ዓይነት ጉድኣት ከየብፅሐ ብተፈጥራዊ መንገዲ ናይ ደም ዝውውር ብምፍጣን ሓድሽ ፀጉሪ ንኽበቁል ይገብር። ካልኣይ ዘድልየና ነገር ትኩስ ዝንጅብል እዩ። ዝንጅብል ናይ ርእስና ቆርበት ብደንቢ ብምፅራይ ናይ ፀጉሪ ቀዳዳታት ክፍቲ ንክኾኑን ፀጉሪ ብዘይ ምንም ዕንቅፋት ብፍጥነት ንኽነውሕ ይገብር። ሳልሳይ ድማ ፅሩይ ካስተር ኦይል እዩ። ካስተር ኦይል ፀጉሪ ብምብዛሕን ዝወዳደሮ የብሉ። ኣዘገጃጅኡ ድማ ቀሊል እዩ። ብመጀመርያ ሓደ ማእኸላይ መጠን ዘለዎ ዝንጅብል ልሒጥኪ ብደንቢ ኣድቂቕካ ምጥሓን። ብምቕፃል 2 ዘንጊ ናይ ኣዝማሪኖ ቆፅሊ ምስቲ ዝተጠሓነ ዝንጅብል ኣብ ድስቲ ብምግባር ካብኡ ፍርቂ ኩባያ ዝኸውን ማይ ጌርክን ብዝተሓት ሓዊ ን10 ደቂቓ ዝኣክል ጥራሕ ምንትኽታኽ። እቲ ሓዊ ከይበዝሐ ምኽንያቱ እቲ ሓዊ እንተበዚሑ ኣብ ውሽጡ ዘለዉ ንጥረ ነገራት ክጠፍኡ ይኽእሉ እዮም። እቲ ማይ ቀለሙ ቀይሩ ናብ ብጫነት እንትቕየር ሙሉእ ብሙሉእ እስካብ ዝዝሕል ግደፎ። እቲ ውሁድ ብደንቢ ምስ ዝሓለ ብፅሩይ መፅለሊ ወይ ጨርቂ ኣፅሊልክን እቲ ፈሳሲ ጥራሕ ብጥንቃቐ ኣፅልሎ። ኣብ መጨረሻ ብዘፅለልናዮ ፈሳሲ 2 ማንካ ካስትሮል ኦይል ወሲኽና ብዝግባእ ምሕዋስ። እዚ ውሁድ ኣብ ስፕሬይ ጌርና ኣብ ዝሑል ቦታ ብምግባር ብዘይ ምንም ችግር ምጥቃም ይከኣል። ሕዚ እዚ ውሁድ ሰሪሕና ወዲና ኢና።
ነገር ግን ሱቕ ኢድና ብዝፈቐደ ኣይንጥቀሞ ለውጡ እውን ኣየምጽእ። እቲ ዓብዪ ለውጢ ዘሎ ኣብ ኣጠቓቕምኡ እዩ። ሓደ ሓደና እዚ ውሁድ ኣዘጋጂና ኣቀባብኡ ጥንቃቐ ዝጎደሎ ስለ ዝኾነ ናይ ልፍዓትና ውፅኢት ኣይንረክብን። ስለዚ ሕዚ ዝነግረክን ትኽክለኛ ናይ ኣቀባብኣ መንገዲ ብጽሞና ክትከታተላኒ እየ ዝደሊ። መጀመርያ ኣብ ግንባርክን ኣብ ዘሎ እቲ ዝሃደምን ዝበርሐን ፀጉሪ ኣብቲ ቦታ እቲ ውሁድ ብግንባርክን ብደንቢ ምርሓስ። ቀፂሉ ኣጻብዕትኽን ብምጥቃም ኣብቲ ዝተረጨየ ቦታ ብደንቢ ማሳጅ ምግባር። ፀጉርኺ ማሳጅ ኣብ ትገብርሉ ሰዓት ከዓ ጽፍርኺ ዘይምጥቃም። ምኽንያቱ ናይ ፀጉርኩ ሱራት ስለ ዝጉድኡ እሱ ምስ ገበርኪ ከዓኒ ጉልበትኪ እናራእኺ ርእስኽን ታሕቲ ጌርኪ ብደንቢ ማሳጅ ምግባር። እዚ ብሳይነስ ኢንቨርዥን ሜተድ ተባሂሉ ይጽዋዕ። እዚ ኣብ ትገብርሉ ሰዓት ናይ ደም ዝውውር ብዝለዓለ መጠን ንኽውስኽ ይገብር። በዚ ምኽንያት እቶም ዝሞቱን ዝደቀሱን ናይ ፀጉርታት ሱራት ይለዓዓሉ። ናይ ተፈጥሮ ምግቢ ብደንቢ ንኽረኽቡ ይገብር። ነገር ግን ጥንስቲ ወይ ስኳር እንተሃሊኪ ንዓኺ ኣይምከርን። ማሳጅ ኣብ ትገብርሉ ሰዓት ርእስኺ ተዘይርከውን ጠጠው ኣቢሊ። እዚ ን5 ደቂቓ ኣብ ሰሙን ን3 ግዜ ተጌርክዮ እኹል እዩ። ትክክለኛ ለውጢ ንምርኣይ ድማ ኮንሲስተንሲ ወይ ድማ ብዘይ ምንም ምቁራፅ ብተደጋጋሚ ምትግባር እዩ። ሎማዓንቲ ተቐቢእኽን ጽባሕ ተገዲፍክዮ ግን ትክክለኛ ለውጢ ትረኽብን። እዚ ን30 መዓልቲ ምንም ከይቋረፅኪ ክትቅበዩ ኣለኪ። ንኸምዚ ዓይነታት ናይ ፀጉሪ ሓበሬታታት ሰብስክራይብ እናገበርክን ፋሚሊ ኹና። ኣብ ቀጻሊ ክሰርሐልክን ዝደልዮ ቪድዮ ኮመንት ፀሓፋለይ።